ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለዉ ዕለታዊ ዜናታት፣ ኤርትራ ንእስራኤል ካብ ሕብረት ኣፍሪቃ ንምእላይ ኣብ ዝግበር ዘሎ ጻዕሪ ምሕዋሳ፣ ኣብ ማእከላይ ባሕሪ ድሒኖም ዘለዉ ኤርትራውያን ዝርከብዎም ስደተኛታት፣ ፕሬዚደንት ፈረንሳ ምስ ኣብይ ኣሕመድ ብዛዕባ ትግራይ ዝገበሮ ርክብ፣ ኢትዮጵያ ሳልሳይ ዙርያ ምልባዕ ኮሮና ምግጣሙ፣ ኣብ ቱርኪ ዘሎ ባርዕን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ሃገረ እስራኤል ኣብ ሕብረት ኣፍሪቃ ናይ ተዓዛብነት ቦታ ረኺባ ዝብል ዜና ተዘርጊሑ ዝነበረ ኮይኑ፣ ሕጂ ድማ ንእስራኤል ካብ ተረኺባቶ ዘላ ናይ ተዓዛብነት ቦታ ንምእላይ ኣብ ዝግበር ዘሎ ጻዕሪ ናይ ገለ ሃገራት ኤርትራ እውን ተጸንቢራቶ ከም ዘላ ናይ ኣልጄርያ ዝተፈላለያ ማዕከናት ሓቢረን ኣለዋ። ከም መግለጺ እቲ ሕጂ ወጺኡ ዘሎ ዜና ከኣ፣ ሃገረ ኣልጄርያ እስራኤል ኣብ ሕብረት ኣፍሪቃ ናይ ተዓዛብነት ቦታ ምርካባ ኣቖጢዕዋ ከም ዘሎ፣ ነታ ሃገር ከኣ ካብ ተረኺባቶ ዘላ ቦታ ንምእላይ ኣብዚ እዋን ምስ 13 ሃገራት ኣፍሪቃ ተሰማሚዓ ከም ዘላ ተገሊጹ። እዘን ኣልጄርያ እስራኤል ካብ ሕብረት ኣፍሪቃ ንምስጓግ ተሰማሚዓተን ዘላ ሃገራት ከኣ ኤርትራ እውን ተጸንቢራተን ዘላ ኮይኑ፣ ብጀካ ኤርትራ ከኣ ደቡብ ኣፍሪቃ፣ ቱኒዝያ፣ ሴኔጋል፣ ታንዛንያ፣ ኒጀር፣ ኮሞሮስ፣ ጋቦን፣ ናይጄርያ፣ ዚምባብዌ፣ ሊብያ፣ ማልን ሲሽልስን ኮይነን፣ ኣብ ጎኒ ኣልጄርያ ብምዃን ከኣ ንእስራኤል ካብ ሕብረት ኣፍሪቃ ንምእላይ ክሰርሓ መደባት ከም ዘለወን ተገሊጹ። ከም ዝፍለጥ ናይ ኣልጄርያ ሚኒስተር ጉዳያት ወጻኢ፣ ሃገሩ እስራኤል ኣብ ሕብረት ኣፍሪቃ ናይ ተዓዛብነት ቦታ ረኺባ እንከላ ስቕ ኢላ ከም ዘይትዕዘብ ኣፍሊጡ ነይሩ እዩ። ከም ዝዝከር ብጀካ መንግስቲ ኣልጄርያ እውን መንግስቲ ደቡብ ኣፍሪቃ እስራኤል ኣብ ሕብረት ኣፍሪቃ ናይ ተዓዛብነት ቦታ ምርካባ ተቖጢዑ ከም ዘሎ ብምግላጽ፣ ንኣቦ መንበር እቲ ሕብረት ዝኾነ ሙሳ ፈክን ንኣባላት ሃገራትን መግለጺ ክትህብ ድልየት ከም ዘለዋ ሓቢሩ ነይሩ እዩ። ኣብ ማእከላይ ባሕሪ ዘሎ ጉዕዞ ስደተኛታት ናብ ኤውሮጳ ኣብዚ እዋን ኣብ ኣስጋኢ ደረጃ በጺሑሉ ኣብ ዘሎ ግዜ፣ ስደተኛታት ካብ ሊብያ ተበጊሶም ናብ ዓዲ ጥልያን ንምእታው ፈተነ ኣብ ምግባር ከም ዝርከቡ ዝግለጽ ኮይኑ፣ ሕጂ ወጺኡ ዘሎ ዜና ከም ዘነጽሮ ከኣ፣ ኣብ ኣርባዕተ ጀላቡ ዝነበሩ ከባቢ 200 ዝበጽሑ ስደተኛታት ካብቲ ኣንጸላልይዎም ዝነበረ ከቢድ ሓደጋ ብኣባላት ኣድሕን ህይወት ተረኺቦም ድሒኖም ከም ዘለዉ ተገሊጹ። እዞም ከባቢ 200 ዝበጽሑ ስደተኛታት ካብ ኤርትራ፣ ሶርያ፣ ናይጄርያ፣ ካሜሩንን ጋናን ዝመጹ ኮይኖም፣ ክልተ ጥኑሳት ዝርከበን 28 ደቂ ኣንስትዮን 33 ትሕቲ ዕድመ ቆልዑን ከም ዝርከብዎም ዝተገልጹ ኮይኑ፣ ድሕሪ ሓያል ዝነበረ ናይ ህይወት ኣድሕን መስርሕ ከኣ ኣብታ ኦሻን ቫይኪን እትበሃል መርከብ ተጻዒኖም ከም ዘለዉ ተሓቢሩ። እዚ ብቐዳም ዝጀመረ ምድሓን ናይዞም ኣብ ባሕሪ ህይወቶም ንሓደጋ ተቓሊዑ ከንሳፍፉ ዝጸንሑ ኤርትራውያን ዝርከብዎም ስደተኛታት ናይ መወዳእታ ክፋሎም እቶም 21 ዝበጽሑ ሶርያውያን ከም ዝኾኑ፣ ኩሎም ከኣ ኣብታ ዘድሓነቶም መርከብ ከም ዘለዉ ተገሊጹ። እዚ ይኹን እምበር፣ እታ ዘድሓነቶም መርከብ ክሳብ ናብ ወደባት ኤውሮጳ ክትኣቱ ዝፍቀዳ ኣብ ማእከላይ ባሕሪ ክትጸንሕ ከም ዝኾነት ተሓቢሩ ኣሎ። ከም ዝፍለጥ፣ ቅድሚ ሕጂ እዛ መርከብ ዘድሓነቶም ናብ ወደባት ዓዲ ጥልያን ክኣትዉ ፍቓድ ስለ ዝደንጎዮም፣ ኣደዳ ጥሜትን ጽምእን ክኾኑ ተገዲዶም ከም ዝነበሩ ይዝከር። ፕሬዚደንት ሃገረ ፈረንሳ ኢማኑኤል ማክሮን ብዛዕባ እቲ ኣብ ትግራይ ዘሎ ኩነታት ኣመልኪቱ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ተራኺቡ ከም ዝተዘራረበ ተገሊጹ። ትማሊ ኣማስዩ ፕሬዚደንት ፈረንሳ ኢማኑኤል ማክሮን መጀመርያ ምስ ቀዳማይ ሚኒስተር ሱዳን ዓብደላ ሓመዶክ፣ ድሕሪኡ ኸኣ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ከም ዝተራኸበን ብዛዕባ ኩነታት ትግራይ ዘለዎ ሻቕሎት ከም ዝተዘራረበን ተገሊጹ። ፕሬዚደንት ፈረንሳ ኢማኑኤል ማክሮን ሃገሩ በቲ ኣብ ትግራይ ዘሎ ሰብኣዊ ቅልውላው ዘለዋ ሻቕሎት ድሕሪ ምግላጽ፣ ሰብኣዊ ሓገዛት ናብ ህዝቢ ክባጻሕ ግድነት ስለ ዝኾነ፣ ዘይተገደበ መንገዲ ክኽፈት፣ ዘሎ ምዕጻው መንገድታት ክቋረጽ እዩ ኣብቲ ምስ ኣብይ ኣሕመድ ዝገበሮ ርክብ ኣትሪሩ ዝሓበረ። እዚ ብሚኒስትሪ ወጻኢ ጉዳያት እታ ሃገር ተዘርጊሑ ዘሎ ሓበሬታ ከም ዘነጽሮ ኸኣ፣ ኣብቲ ርክብ ኢማኑኤል ማክሮን ሃገሩ ፈረንሳ ነቲ ብሓላፊ ሰብኣዊ ምትሕግጋዝ ውድብ ሕቡራት ሃገራት ወይ ኦቻ ዝኾነ ግረፊት ዝግበር ዘሎ ጻዕርታት ዘለዋ ደገፍ ድሕሪ ምግላጽ፣ እዚ ሕጂ ዘሎ ጎንጺ ኸኣ ቀንዲ መፍትሒኡ ብልዝብን ምቁራጽ ተኹስን ከም ዝኾነ ብምሕባር እዩ ፈረንሳ ኣብ ጎኒ መሓዙታ ብምዃን ንኢትዮጵያ ክትሕግዝ ድልውነት ከም ዘለዋ ሓቢሩ እዩ ኣብይ ኣሕመድ ናብ ናይ ዘተ ጣውላ ክመጽእ ጻውዒት ዘቕረበ። ካልእ ምስዚ ኣብ ትግራይ ዘሎ ኩነታት ብዝተሓዝ፣ መንገዲ ኣየር ኢትዮጵያ ናብቲ ኣብ ትግራይ ዘሎ ኩነታት ሰራዊትን ኣጽዋርን ኣጓዓዒዙ ንዝብል ክሲ ነጺግዎ። እቲ መንገዲ ኣየር ኣውጺእዎ ኣብ ዘሎ ዕላዊ ዝኾነ መግለጺ፣ ኣብ ወርሒ 11 2020 ናብ ትግራይ ምብራር ከም ዘቋረጸን ናብቲ ክልል ከኣ ዝኾነ ወተሃደራዊ ኣጽዋር ይኹን ዓቕሚ ሰብ ከም ዘየሰጋገረ ሓቢሩ እዩ ነቲ ክወርዶ ዝጸንሐ ክስታት ነጺግዎ ዘሎ። ኣብ ኢትዮጵያ ሳልሳይ ዙር ምልባዕ ኮሮና ከም ዝጀመረ ምልክታት ከም ዝተረኣዩ ኢንስቲትዩት ጥዕና ማሕበረሰብ እታ ሃገር ኣፍሊጡ። እቲ ትካል ኣብ ቀረባ እዋን ኣብ ዘውፅኦ መግለጺ፣ ብዝሒ ብኮሮና ዝተታሕዙ ሰባት ነኪዩ እኳ እንተነበረ፣ ሕጂ ግና ከም ብሓድሽ ወሲኹ ከም ዘሎ ዘርኢ ምልክታት ኣሎ ክብል እዩ ሓቢሩ። እቲ መጠን መልከፍቲ ትሑት ነይሩ ኣብ ዝተባህለሉ እዋን፣ ቅድሚ ሰለስተ ሰሙን መዓልታዊ 70 ሰባት ጥራይ ብኮሮና ይተሓዙ ከም ዝነበሩ ዝግለጽ ኮይኑ፣ ኣብዚ ሕጂ እዋን ግን እቲ ብዝሒ ኣዝዩ ወሲኹ ከም ዘሎ ተገሊጹ። ንኣብነት፣ ኣብ ዝሓለፈ ቀረባ ቅንያት ኣብ ሓደ መዓልቲ 476 ሰባት ብኮሮና ከም ዝተለኽፉ ዝሕበር ዝነበረ ኮይኑ፣ ካልኣይ ዙርያ ለበዳ ምስ ተዛዘመ ከኣ እቲ ቁጽሪ ዝለዓለ ኮይኑ እዩ ተመዝጊቡ ጸኒሑ። ካብዚ ብተወሳኺ፣ ካብ 100 ቅምሶ ሓደ ወይ ክልተ ሰባት በቲ ሕማም ተለኺፎም ዝርከቡ ዝነበሩ ኮይኖም፣ ኣብ ዝቐጸለ መዓልታት ግና እቲ ብዝሒ ልዕሊ ሰለስተ ዕጽፊ ብምውሳኽ፣ ክሳብ ሸውዓተ ሰባት በቲ ሕማም ተለኺፎም ከም ዝርከቡ እቲ ናይ ኢትዮጵያ ትካል ኣብ መግለጺኡ ሓቢሩ ኣሎ። ቅድሚ ሰለስተ ሰሙን ብዝሒ ኣብ ክፍሊ ጽኑዕ ሕክምና ዝርከቡ ብማእከላይ ገምጋም 124 ሰባት ዝነበረ ኮይኑ፣ ኣብዚ እዋን ግና እቲ ብዝሒ ብዕጽፊ ወሲኹ 228 ሰባት ኣብ ክፍሊ ጽኑዕ ሕክምና ከም ዝርከቡ ተገሊጹ። ከም ዝፍለጥ፣ ኣብዚ እዋን ኣብ ዝተፈላለያ ሃገራት ዓለም ዝተኻየዱ መጽናዕትታትን ዳህስታትን ከም ዘነጽርዎ፣ ሳልሳይ ዙርያ ምልባዕ ኮሮና ጀሚሩ ከም ዘሎ እዮም ዘመልክቱ። ኣብ ሶማል ኣብ ሓንቲ ኪስማዮ እትበሃል ከተማ ኣብ ልዕሊ ናይ ኩዕሶ እግሪ ጋንታ ግብረ ሽበራዊ መጥቃዕቲ ከም ዝተፈጸመ ተገሊጹ። ካብ ርእሰ ከተማ መቓዲሾ ንሸነኽ ደቡባዊ ምዕራብ እትርከብ ኪስማዮ ኣብ እትበሃል ከተማ ዝተረኽበት ናይ ኩዕሶ እግሪ GCCI እትበሃል ክለብ ተጻወታ ኣብ ኣውቶቡስ እንከለዉ ብዝተጻወደሎም ቦምባ ሓደጋ ዝወረዶም ኮይኖም፣ ካብቶም ተጻወቲ ከኣ እቶም ኣርባዕተ ብኡ ንብኡ ህይወቶም ክስእኑ እንከለዉ፣ እቶም ሽዱሽተ ድማ ብኸቢድ ተጎዲኦም ኣብ ሕክምና ከም ዝርከቡ ተገሊጹ። ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘይሃለወ፣ እቶም ኣልሸባብ ተባሂሎም ዝፍለጡ ግብረ ሽበራውያን ጉጅለታት ግን ኢድ ከይሃለዎም ከም ዘይተርፍ ይሕበር ኣሎ። ክሳብ ሕጂ ተበጺሑ ካብ ዘሎ መርመራታት ከኣ፣ እቲ ቦምባ ኣብታ መኪና ተጻዊዱ ከም ዝነበረ፣ ኣብቲ ናይ ሓደጋ እዋን ኣብቲ ከባቢ ዝነበሩ ናይ ዓይኒ መሰኻኽር ሓቢሮም ኣለዉ። ሓይልታት ጣሊባን ካብ መንግስቲ ኣፍጋኒስታን ክምንጥልዎም ዝደለዩ ሰለስተ ኣገደስቲ ከተማታት ኣብ ከበባ የእትዮም ከቢድ ውግእ የካይዱ ከም ዘለዉ ተሓቢሩ። ዕጡቓት ጣሊባን ዝኸበብወን ከተማታት ሄራት፣ ላክሻርን ቃንዳሃርን ይበሃላ። ኣብታ ሃገር ዝርከቡ ናይ ደገ ሓይልታት ክሳብ ዝመጽእ ወርሒ መስከረም ጠቕሊሎም ክወጹ እዮም ድሕሪ ምባሉ፣ እቶም ሓይልታት ብርክት ዝበላ ገጠራት ኣብ ቁጽጽሮም ኣውዒሎም ከም ዘለዉ ጸብጻባት ይሕብሩ። እዚ ይኹን እምበር፣ ዕጫ ናይዘን ሕጂ ከቢቦመን ዘለዉ፣ መጥቃዕቲ እውን ዝፍንውለን ዘለዉ ከተማታት ኣዝዩ ኣገዳሲ ምዃኑ ይግለጽ ኣሎ። ምኽንያቱ ድማ ኣብተን ከተማታት ዝርከቡ ኣመሓደርቲ መንግስቲ ዘምልጡሉ መንገዲ የለን ዝበሃል ዘሎ ብምዃኑ እዩ። እዚ ከምዚ ኢሉ እንከሎ ድማ ኣብታ ሃገር ዘሎ ሰብኣዊ ቅልውላው ኣብ ኣዝዩ ዘሻቕል ደረጃ በጺሑ ከም ዘሎ ተገሊጹ። ኣብዚ እዋን ንእስላማዊ ጉጅለ ዝኾነ ጣሊባን ብሓፈሻ ዳርጋ ፍርቂ ዝኣክል ግዝኣታት ኣፍጋኒስታን ኣብ ቁጽሩ የእትዩ ከም ዘሎ ዝሕበር ኮይኑ፣ ገሊኡ እቲ ግዝኣታት ከኣ ምስ ኢራንን ፓኪስታንን ዝዳወብ ከም ዝኾነ እዩ ዝግለጽ። ኣብ ደቡባዊ ምዕራብ ክፋል ቱርኪ ዝርከቡ ሆቴላትን መናፈሻታትን ሓደጋ ባርዕ በረኻ ስለ ዘንጸላለዎም፣ ኣብቲ ከባቢ ዝነበሩ ወጻእተኛታት በጻሕቲ ናብ ካልእ ቦታ ከም ዝገዓዙ ተገሊጹ። ሓለዋ ባሕሪ ቱርኪ ብናይ ውልቂ ጀላቡ ተሓጊዞም፣ ነቶም ኣብቲ ከባቢ ዝዛነዩ ዝነበሩ በጻሕቲ ናብ ውሑስ ቦታ ንምግዓዝ ከም ዝተዋፈሩን ሓደ ኣብቲ ከባቢ ዝመደበሩ ማዕከን ዜና ኣቃሊሑ ኣሎ። ኣብ ከተማ ቦድሩም ጥራይ ሰለስተ ኣብ ሓሙሽተ ኮኸብ ዝደረጅኦም ሆቴላት ዝነበሩ በጻሕቲ ናብ ካልእ ከባቢ ግዒዞም ኣለዉ። ኣብ ቱርኪ ካብ ረቡዕ ጀሚሩ ክሳብ ሕጂ ዝቕጽል ዘሎ ባርዕ በረኻ ዛጊት ህይወት ሽዱሽተ ሰባት ኣስኢኑ ኣሎ። ክሳብ ሕጂ ከኣ ብመንግስቲ እታ ሃገር ወጺኡ ኣብ ዘሎ ሓበሬታ፣ ሰበ ስልጣን ቱርኪ እቶም 10 ባርዕ በረኻ ኣብ ቁጽጽር ከም ዝወዓሉ ተዛሪቦም፣ እቲ ዝተረፈ ከኣ ኣብ ትሕቲ ቁጽጽር ንምውዓል ይጽዕሩ ከም ዘለዉ እዮም ገሊጾም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።